ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹም ሰላምኩም ይብዛሕ እንዳበልኩ፣ ቅድሚ ናብዛ ናይ ሎማዓንቲ ዛንታ ምስጋርና፣ እቶም ሳብስክራይብ ዘይገበርኩም ንታሕቲ ውርድ ኢልኩም ነታ ናይ ቀያሕ ምልክት ምስናይ ደውላ ክትጠውቕዋ በዛ ኣጋጣሚ እንዳተላበኹ፣ ናብዛ ናይ ሎማዓንቲ ዛንታ ከመሓላልፈኩም። ንኣ ክረክብ ብምባል ዘይፈንቀሎ እምኒ፣ ዘይኮዓቶ መሬት፣ ዘይረገጾ ቦታ የለን። ኣንታ ሓወይ፣ እንታይ ገዲሹካ ንዘይሰልጠካ ኮለል ትብል? ቁሩብ ኣይትርብርብን ዲኻ? ምስ ዝብልዎ፣ ጉዳየይ ባዕለይ ስለ ዘለኹ ኣይምልከተኩምን እዩ፣ ካብ ኣፉ ዘይጠፍእ መልሲ እያ። ክንድቲ ንኣ ንምርካብ ላዕልን ታሕትን ዝበሎ፣ ጉልበቱ ኣብ ካልእ መዓላ ኣውዒልዎ እንተዝኸውን፣ ኣብ ህይወቱ ክንደይ ነገር መሳለጠ። ኮይኑ ግና፣ ፍቕሪ ኣሳሲሩ ሒዙ፣ ኣብ ክንዲ ንቕድሚት ካብ መዘንኡ ንድሕሪት ከም ዝጉተት ገይርዎ እዩ። ግና፣ ጽባሕ ሓዳሽ መዓልቲ ኢሉ ስለ ዝጓዓዝ፣ ተስፍኡ ወትሩ ከም ዝለምለመ እዩ። ኮይኑ፣ ዝጸዓረ ዝተጸመመ ዓቕሊ ዝገበረ ይዕወት ከም ዝበሃል፣ መወዳእትኡስ ግዲ ኣደንጊጽዋ፣ ዋላስ እንተስ ፈትያቶ፣ ወይ እውን ናይ ሰብ ዘረባ ጸሊኣ ንፍቕሩ ስለ ዝተቐበለት፣ ህይወቱ ድምቕምቕ ክትብል ግዜ ኣይወሰደትን። ግና፣ ዋላ እኳ ብሃንቀውታ ዝጽበዮ ነገር እንተኾነ፣ ግዲ ሃንደበት ኮይንዎ፣ እቲ ፈለማስ ንምእማኑ ተጸጊሙ እዩ። በቲ ኮይኑ በቲ፣ 6 ወርሒ ምስኣ ኣብ ናይ ፍቕሪ ዓለም ምስ ጸንሐ፣ ነቲ ዘሕለፎ ግዜ ክኽሕስ ስለ ዝደለየ፣ ናይ መርዓ ሕቶ ምስ ኣቕረበላ፣ ሕራይ ኢላ ከይተወላወለት ተቐበለቶ። መጀመርታ ኩሉ ነገር ተዓጻጽይዎ ከምዛ ዘይነበረ ብሓንሳእ ክሰልጥ ምስ ረኣየ፣ ትጽቢትን ኩነትን ሰማይ ምድርን ስለ ዝኾኑ፣ ብውሽጡ እንዳተገረመ፣ በቲ ሓደ ኸኣ እንዳተሓጎሰ ምሽብሻብ መርዓ ኮነ። ክልቲኦም በብወገኖም ዘድልዮም ነገር ክቀራረቡ ላዕልን ታሕትን በሉ። መርዓ ድሕሪ 2 ወርሒ ተቖጺሩ። እቲ ጠለብ ከማን ብኣይ ቀሪቡ እምበር፣ ንሱስ ገለ ዘይተወድአ ጉዳይ ስለ ዝነበሮ፣ ድሕሪ 6 ወርሒ ክኾነሉ ድሌቱ ዝነበረ። በቲ ኮይኑ በቲ፣ ነታ ክንደይ ጸሓይ ንፋስ ቁሪ ገጽ ሰብ ዝተሃረመላ ናይ ሓዋሩ መናብርቱ ስለ ዝረኸበ፣ ንምንታይ ድሕሪ ጽባሕ ዘይምርዖ፣ እዚኣ መዓልቲ ክትመጽእ ዝጽበ ነይረ ብምባል ብታሕጓስ ተቐበሎ። መዓልትን ከልብን ከይጸዋዕካ ይመጹ ከም ዝበሃል፣ ድሕሪ ክንደይ ምድላዋት ዕለተ መርዓ ደበክ ክትብል መዓልታት ተረፋ። መርዓ ብመርዑ ኸኣ ሃገርገር ዝበለ፣ ሰብ ዘስደምም፣ ኣብቲ ከባቢ ካብ ዝተገበረ መርዓታት መወዳድርቲ ዘይብሉ ኮይኑ ክረአ ምድላዋት ኣጽፈፈ። ነቲ ዝሐለፎ ግዜ ክኽሕስ ዝደለየ ዝመስል እውን ዘለዎ ሓይሉ ኣኻኺቡ ፈረስ ዘጋልብ ዳስ ተኸለ። መርዓ 2 መዓልቲ ምስ ተረፎ ግና መርዓት ሕልም በለት። መርዓት እንተበልካ መርዓት ትመስክር፣ ኣበይ ከይዳ፣ እንታይ ውሒጥዋ፣ ሕንቅል ሕንቅሊተ ኮይኑ ተረፈ። ብክልቲኡ ገዛ ናይ ሓጎስ መንፈስ ድምቕምቕ ኢሉ ከምዛ ዘይቀነየ ንዕለቱ ብሓዘን ክትካእ ግዜ ኣይወሰደን። ቴሌፎን እንተደወሉ፣ ትርከቦ ዝበሃል ቦታ እንተኸዱ፣ ዝሕተት እንተሓተቱ፣ ብዘይ ኣሰር ህልም ኢላ ደኣ ተረፈት። ኣበይ ከይዳ ደኣ እንዳበለ ሰብ ገሊኡ ይሓዝን፣ ወረን ሕማቕ ናይ ሰብ ዝፈቱ ኸኣ ነቲ ንመርዓ ዝተሓሰበ ከበሮ እንዳደሰቐ ቤላ ቤሎ የናፍስ። ኮይኑ ግና ዝተዘርበ እንተተዘርበ፣ ዝተሓዘነ እንተተሓዝነ፣ ጓል ፈጺማ ክትርከብ ኣይከኣለትን። ከምዛ ተስፍኡ ሰማይ በጺሑ ዘይነበረ ሕጅስ ተሓምሺሹ ደኣ ተረፈ። ነቲ ኣብ ዓራት ዝነበረ ንመርዓ ኢሉ ዝገዝኦ ባድላ ብደው ቀይሉ እንዳጠመተ ምስ ዕድሉ ከማርር ጀመረ። ብቀደሙስ ገለ እንተዝህልዋ ደኣ ገጽ ምኸልኣትኒ ዶ? ኣነስ ወደይ እንታይ ወጻኒ? ግና ገለ ኣነ ዘይፈልጦ ዝተሓብኣኒ ምስጢር ስለ ዘሎ እዩ። ወይ ኣነ ክልተ ግዜ ክዋረድ፣ ወረ ደሓን ናተይሲ ጥራሕ ናይ ደሓን ትኹን ከምዝታት ብዙሕ ብዙሕ እንዳሰላሰለ ከሎ ማዕጾ ናይቲ ዘሎ ክፍሊ ተኳሕኩሐ እሞ ኣለኻ ዶ ዝብል ናይ ንእሽተይ ጓል ሓፍቱ ድምጺ ምስ ሰምዐ እትው ኣለኹ በለ። ካብቲ ኣትይዎ ዝነበረ ሓሳብ ክወጽእ እንዳፈተነ ዝተዓሸገት ደብዳቤ ሓደ ወዲ ሂቡኒ ኢላ ኣረኪባቶ በታ ዝኣተወታ ተመሊሳ ወጸት። ተቐቢሉ ናይ መን ትኾን እንዳበለ ብፍጥነት ከም ዝመጻሉ ነቲ መዐሸጊ ቀዳዲዱ ተቀዳዲሙ ናብቲ ኣብ ወረቐት ዝሰፈረ ጽሑፍ የዒንቱ ምስ ሰደደ፣ ኣነ መርዓትካ ክኸውን ዝተሓሰብኩ ኣብቲ ናይ መጀመርታ መስመር ተጻሒፉ ምስ ኣንበበ ብዘይ ልቡ ንባቡ ቀጸለ። መቸም ሰብ ከም ዘይትገብረኒ ርግጸኛ እየ። መርዓት እዩ እንዳተባሃለ ሕልም ምባለይ ንኹልኹም ከም ዘጨንቕ ኣይስሕቶን እዩ፣ ብፍላይ ንዓኻ። ግና ኮነ ኢለ ተሰዊረ ዘለኹ። እቲ ምንታይሲ ዝሓሰብኩ እንተሓሰብኩ፣ ዘውረድኩ እንተውረድኩ ኣደየብኩ፣ ዋላ ሓደ ዘቐስን ነገር ኣብ ውሽጠይ ኣይረኸብኩን። ሓንቲ ነገር ክብለካ ዝኽእል ኣይትሓዘለይ ጥራሕ እዩ። ጻዕርታትካ፣ ትጽቢታትካ፣ ድኻምካ ምስ ረኣኹ ስለ ዘደንገጽካኒ ንፍቕርኻ ተቐቢለ። ኣብተን ዝሓለፋ ኣዋርሕ ብዝተኻእለኒ መጠን ከፍቅረካ ፈቲነ። የግዳስ ፈጺመ ኣብ ውሽጠይ ክረኽበካ ኣይከኣልኩን። ክንዲ ዝኾነ ኸኣ በቃ ቀልጢፈ ተመርዕየ ሓዳረይ ምስ ገበርኩ ካልእ ይትረፍ ምእንቲ ደቀይ ክብል ተጸሚመ ክነብር ኢለ ብምሕሳብ መርዓና ቀልጢፉ ክሓልፍ ዝደለኹ። ኮይኑ ግና እንድዒ ዋላ ሓደ ጠላሕ ኣይበልካንን። የግዳስ ንስኻ ተፈታዊ በዓል ዓቕሊ ኩሉ ዝተዓደለካ ኢኻ። ንዓኻ ምስኣነይ ኣነ እምበር ንስኻ ኣይከሰርካን። መርዓትካ ኮይነ ንሓዋሩ ምሳኻ እንተዝነብር ክንደይ እኳ ደስ ምበለኒ። ግና በቃ ሕጂ እውን ኣይትሓዘለይ፣ ንጣብ ትኹን ኣብ ልዕለኻ ፍቕሪ ዝበሃል የብለይን። ኣነ ኸኣ ካብ ቀደመይ ምስ ዘፍቅሮ ሰብ ክነብር እዩ ባህገይ። ክንዲ ዝኾነ ኸኣ መርዓ እንዳተቓረበ ኣብ ዝመጻሉ ውሽጠይ ክርበሽን ክፈርሕን ክጭነቕ ዝጀመረ። ካብ ሕጂ ከምዚ ዝኾንኩ ንሓዋሩ ደኣ ከመይ ክኸውን ኢለ ደጋጊመ ደጊመ ደጋጊመ ሓሲበ ኣውሪደ ኣብ ከምዚ ደረጃ በጺሐ። ከም ዝሰሳዕኩ ይርድኣኒ እዩ፣ ግና ንኩላህና ዝሓሽ ፍታሕ ስለ ዝኾነ ምናልባት ንሕጂ የበሳጭወካ ክኸውን። የግዳስ ድሕር ግዜ ከም ዘሐጉሰካ ኣይስሕቶን እየ። ስለዚ ደጊመ ደጋጊመ ይቕሬታ እንዳሓተትኩ ምሳኻ ፍቕሪ ዝበሃል ስለ ዘይብለይ ንከፍቅረካ እውን ኣብዘን ዝሓለፋ ኣዋርሕ ጽዒረ ስለ ዘይተዓወትኩ ክምርዓወካ ፍቃደኛ ስለ ዘይኮንኩ ካብ ቅድመኻን ካብ ቅድሚ ስድራይ ክኽወል መሪጸ ኣለኹ። ምርጫ ዓያሹ ንኸይከውን ብዝተኻእለኒ መጠን ክጽዕር እየ። ንዓኻ እውን ካባይ ትሓይሽ ክትፈጥረልካ ይምነ። ድሕር ደጊም ኣይክትረኽበንን ኢኻ። ክትረኽበኒ ኢልካ እውን ከይትሓስብ። ብቀደም እውን ኣብ ልበይ ስለ ዘይጸናሕካ ንክርስዓካ ግዜ ኣይወስድን እየ። ሓንሳብን ንሓዋሩን ካብ ኩሉ ዝኽረይ ክድምስሰካ ስለ ዝኾንኩ በቃ ብተስፋ ኣይትጸበየኒ። ንስድራይን ስድራኻን ይቕሬታ ሓትት። ኣብ መርዓይ መዓልቲ ጎረቤት ሃገር ክርከብ ስለ ዝኾንኩ ንኣይ ክትረኽቡ ኮለል ኣይትበሉ። ሰላም ዘለዎ ህይወት ንሓዋሩ ይምነየልካ ምስ ኣንበበ ምእማኑ ስለ ዝኸበዶ ተጠሊዑ ደኣ ክሳብ ከተማ ሙሉእ ዝስማዕ የእወየ። ጓል ቅኑዕ ወይ ጌጋ ውሳነ ድያ ወሲና ሓንቲ ትፈልጦ ንሳ ጥራሕ እያ። ኮይኑ ግና ኩሉ ግዜ ኣብ ዓለም ኣዕጫኻ ስለ ትልዕል ዘጋጠመ የጋጥም ኣሜን ኢልካ ብምቕባል መስርሕ ናይ ህይወት ምዃኑ እውን ኣሚንካ ንቕድሚት ደኣ ክትጥምት ኣለካ እምበር ተስፋ ዝበሃል ክትቆርጽ የብልካን። እምበርከ ጽባሕ ሓዳሽ መዓልትን እንታይ ሒዛትልካ ከም ትመጽእ ስለ ዘይፍለጥ። ደሓር ከኣ ፍቕሪ ጥበብ እዩ፣ ፍቕሪ ስምዒት እዩ፣ ፍቕሪ ሓይሊ ኣይደልን እዩ፣ ፍቕሪ ገንዘብ ኣይብህግን እዩ። ፍቕሪ ዝደሊ ሜላ፣ ፍቕሪ ዝደሊ ሃንደበታዊ ስምዒት እዩ። ሓደ ሰብ ኣብ ፍቕሪ ዓለም ተዓዊቱ ንኽወጽእ ወይ ዝጠመቶ ንኽረክብ፣ ስምዒቱ ንስምዒት ናይቲ ዝደልዮ ሰብ ክቆጻጸር ምስ ዝኽእል ጥራሕ እዩ። ስምዒትና ክንቆጻጸር ምስ ዘይንኽእል ግና፣ ብኡ መጠን ሓያልነት ናይ ፍቕሪ መስከርቲ ኮይንና ንተርፍ። ሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ። እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ነዚ ቪድዮ ላይክ ሃብዎ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ፍቕሪ፣ ጥዕና፣ ዓወት፣ ኣሳልጦ ይምነየልኩም። ሰሰናዩ።